ፋርስን ፈረቓን ኮይኑ ዜናዊ ፈነወና ንፍልም ኣሎና። ኣብ ርሑቕን ቀረባን ብምዃን ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 16 ጉንበት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ድማ ፍልም። ሓንቲ ካብቶም ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ሕሙማት ኮሮና ቫይረስ ትማሊ ናብ ቤታ ተፋንያ። ዝርግሐ ኮሮና ቫይረስ ኣብ መላእ ሃገር ንምፍላጥን ምሉእ ስእሊ ንምርካብን ወካልን ቁምሳውን መርመራታት ክካየድ እዩ። ሓረስቶት ንኡስ ዞባታት ጾሮናን ማይ ዓይንን ብትራክተራት ተደጊፎም ግራውቶም ይሓርሱን ይዘርኡን ኣለዉ። ብደረጃ ዓለም ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 4.6 ሚልዮን ደይቡ። ሩስያን ቻይናን ኣብ ልዕሊ ኢራን ጸኒዑ ዘሎ እገዳ ኣጽዋር ንምንዋሕ ንዝውሰድ ስጉምቲ ተቓዊመንኦ። ምምሕዳር ፕረዚደንት ትራምፕ ሰራዊቱ ካብ ኣፍጋኒስታን ንምውጻእ ወጢኑ ይሰርሕ ከም ዘሎ ኣፍሊጡ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ሓንቲ ካብቶም ኣብ ሆስፒታል ተዓቒቦም ዘድሊ ክንክን ክግበረሎም ዝጸንሑ ሕሙማት ኮሮና ቫይረስ ኣብ ሃገራዊ ላቦራቶሪ ጥዕና ብዝተገብረላ መርመራ ካብቲ ሕማም ነጻ ኮይና ስለ ዝተረኽበት ትማሊ 15 ጉንበት ናብ ቤታ ተፋንያ ኣላ። በዚ ድማ ምስቶም ኣቐዲሞም ብተመሳሳሊ ኣገባብ ዝተፋነዉ 38 ኣብ ኤርትራ ክሳብ ሕጂ ብኮሮና ቫይረስ ተለኺፎም ኣብ ትሕቲ ናብዮት ሕክምና ዝጸንሑ 39 ዜጋታት ብምሉኦም ሓውዮም ተፋንዮም ኣለዉ። ከምቲ ኣብ ዝሓለፈ ሰሙን እውን እተጠቕሰ፣ እዚ ውጽኢት እዚ ዘተባብዕ እኳ እንተኾነ፣ ከዛንየና ግን ኣይግባእን። ሕጂ እውን ዝርግሐ ናይቲ ለበዳ ኣብ መላእ ሃገር ብምልኣት ንምፍላጥ ዝካየዱ መርመራታት ክሳብ ዝዛዘሙ፣ ብመንግስቲ ዝወጹ መምርሒታት ብምልኣት ክትግበሩ ወሳንን ኣገዳስን እዩ። ሚኒስትሪ ጥዕና፣ 15 ጉንበት 2020። ዝርግሐ ኮሮና ቫይረስ ኣብ መላእ ሃገር ብዘተኣማምን መንገዲ ንምፍላጥን ምሉእ ስእሊ ንምርካብን መንግስቲ ሓሓሊፉ ብገምራውን ወካልን ቅምሶ ሰፊሕ መርመራታት ክካየድ ወሲኑ ኣሎ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብዛዕባ እቲ ዝካየድ መርመራ ኮሮና ቫይረስ ሎሚ 16 ጉንበት ኣብ ዝሃቦ ሓበሬታ፣ ቀዳማይ መድረኽ ናይቲ መርመራታት ጽባሕ ሰንበት 17 ጉንበት ኣብ ዝተፈላለየ ከባቢታት ከተማ ኣስመራ ከም ዝጅምር ኣፍሊጡ። ብድሕሪ እዚ ድማ ኣብ ከባቢ ዶባት ኣብ ዝርከባ ከተማታትን ዓድታትን፣ ከምኡውን ኣብ ቅድመ ግንባር መኸተ ኮሮና ቫይረስ ንእተሰልፉ ሰራሕተኛታት ጥዕናን ካልኦት ዜጋታትን ከም ዝካየድ ዘነጸረ እቲ ሓበሬታ፣ ዝቕጽሉ መርመራታት ብውጽኢት ናይ ቀዳማይ መድረኽን ብካልኦት ኣገደስቲ ዓለማውን ከባብያውን ክስተታትን ከም ዝድረኹ ኣፍሊጡ። ላዕለዋይ ሓይሊ ዕማም ኣብ መደምደምታ፣ እዚ መርመራታት እዚ ተኻይዱ ውጽኢቱ ክሳብ ዝፍለጥን ምሉእ ስእሊ ክሳብ ዝህብን፣ ህዝቢ ከርእዮ ንዝጸንሐ ልዑል ምትሕብባር ብዕቱብ ክቕጽሎን ሓሓሊፉ ዝረአ ጥሕሰታት ንምእራም ግድኡ ክፍጽምን ኣዘኻኺሮም። ምሉእ ትሕዝቶ ናይቲ ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብዛዕባ እቲ ዝበጋገስ ዘሎ መርመራ ኮሮና ቫይረስ ዘውጽኦ ሓበሬታ ድሕሪ ዜና ክቐርብ እዩ። ኣብ ዞባ ደቡብ ሓረስቶት ንኡስ ዞባታት ጾሮናን ማይ ዓይንን ብትራክተራት ኮርፖሬሽን ጥሪትን ዘራእትን ተደጊፎም ግራውቶም ይሓርሱን ይዘርኡን ኣለዉ። እቲ ካብ ወርሒ ሚያዝያ ጀሚሩ ብርትዓዊ ዋጋ ዝወሃብ ዘሎ ኣገልግሎት ማሕረስ፣ ሓረስቶት ብእዋኑ ግራውቶም ከዳልዉ ዓቢ ኣስተዋጽኦ ከም ዝገብር ኣብ ምክትታል ናይቲ ስራሕ ዝርከብ ኣባል ኮርፖሬሽን ጥሪትን ዘራእትን መንእሰይ ሰናይ ተስፋይ ሓቢሩ። ኣብተን ንኡስ ዞባታት ዝናብ ኣዝመራ ይጀማመር ምስ ምህላዉ፣ ስፍሓት ዝሕረስ መሬት ናይተን ንኡስ ዞባታት ኣብ ግምት ኣትዩ፣ ተወሰኽቲ ትራክተራት ክቕረባ ምዃነን ድማ ኣፍሊጡ። ሓረስቶት ብወገኖም፣ ትራክተራት ብርትዓዊ ዋጋ ኣብ ግቡእ ግዜአን ስለ ዝተቐረባሎም፣ ናይ ምልስላስን ምዝራእን ንጥፈታቶም ብግቡእ ንኽዓሙ ከም ዝሓገዞም ገሊጾም። ብናይ ውልቂ ትራክተራት ንሰዓት ካብ 700 ክሳብ 1000 ናቕፋ ክኸፍሉ ይግደዱ ምንባሮም ዝጠቐሱ እቶም ሓረስቶት፣ መንግስቲ ብዝቐረበን ትራክተራት ግን ብ350 ናቕፋ ንሰዓት እንዳኸፈሉ ስሉጥ ኣገልግሎት ይረኽቡ ከም ዘለዉ ሓቢሮም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ጾሮና ኣቶ ሃብትሽ ተኽለብርሃን ኣብ ዝሃቦ ሓበሬታ፣ 70 ሚእታዊት ካብ ሕርሻዊ መሬት ናይቲ ንኡስ ዞባ ብትራክተራት ክሕረስ መደብ ተታሒዙ ከም ዘሎ ብምጥቃስ፣ ሓረስቶት ነቲ ኣገልግሎት ትራክተራት ኣብ እዋኑ ስለ ዝረኸብዎ፣ ድሮ መሸላ፣ ዳጉሻን ዕፉንን ናይ ምዝራእን ግራውቲ ናይ ምልስላስን መደባት ይዓሙ ከም ዘለዉ ኣብሪሆም። ነበርቲ ሰረጅቓ፣ ገጀረትን ኣርባዕተ ኣስመራን ንሓገዝ ዘድልዮም ወገናቶም ብዓይነት፣ ገንዘብን ሕድገት ገዛ ክራይን ደጊፎም። ወኪል ኤሪና ቢንያም ፍስሓጼን ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ኣብ ምምሕዳር ንኡስ ዞባ ሰረጀቓ፣ ህዝብን ገበርቲ ሰናይን ዘወፈይዎ 10 ኩንታል እኽልን ካልእ መማቕርትን፣ ከምኡውን 5000 ናቕፋ ንስድራ ስዉኣትን ደገፍ ዘድልዮም ጽጉማት ወገናትን ክመቓራሕ እንከሎ፣ ኣብ ኣሜሪካ ዝነብሩ ኣቶ ስብሓት ዘርአ፣ ኣብ ሽማ ንጉስ ላዕላይን ምህራም ጭራን ኣብ ዝርከብ ኣባይቱ ንዝቕመጡ ኣርባዕተ ተኻረይቲ ናይ ክልተ ወርሒ ክራይ ሓዲጉሎም። ኣብ ምምሕዳር ኣርባዕተ ኣስመራ ድማ ማሕበር ምትሕግጋዝ ዕዳጋ ዓርቢ ሓሙሽተ ትካላት ኣብያተ ዕዮ ሕብስትን ግዱሳት ዜጋታትን ዘዋጽእዎ 38,000 ናቕፋን ካልእ ሃለኽትን ብተመሳሳሊ ኣገባብ ተኸፋፊሉ። እዚ ከምዚ ኢሉ እንከሎ፣ ኣብ ኣርባዕተ ኣስመራ ኣብ ወጻኢ ዝቕመጡ ስድራ ቤት ነፍስሄር ክብሮም በራኺ፣ ኣብ ኣስመራ ዝቕመጡ ተጋዳላይ ነጋሽ ገብረኣብ፣ ስድራ ቤት ከንቲባ ዘርኣጽዮን፣ ስማ ክጥቀስ ዘይደለየት ዜጋን ብጠቕላላ ንሸሞንተ ተኻረይቲ ካብ ክልተ ወርሒ ክሳብ ኮሮና ቫይረስ ካብ ሃገርና ዝጠፍእ ሕድገት ክፍሊት ክራይ ክገብሩሎም እንከለዉ፣ ኣብ ምምሕዳር ንኡስ ዞባ ዕዳጋ ሓሙስ ድማ ነበርቲ ጀርመን ኣቶ በረኸት ዓንደን ወይዘሮ ጸጋ በየነን፣ ከምኡውን ኣብ ኣሜሪካን ሆላንድን ዝቕመጡ ደቂ ተመስገን ገብረሚካኤል ንኣርባዕተ ተኻረይቲ ነናይ ክልተ ወርሒ ክራይ ሓዲጎምሎም። ብተመሳሳሊ፣ ህዝቢ ምምሕዳር ንኡስ ዞባ ገጀረት ዘዋጽኦ 20,000 ናቕፋ ጥረ ገንዘብ ን40 ጽጉማት ክመቓራሕ እንከሎ፣ ኣብ ካናዳ እትቕመጥ ስድራ ቤት ኣቶ ጀማል በሽር ን40 ተኻረይቲ፣ ኣብ ካናዳ ዝቕመጣ ወይዘሮ ኣስገደትን ወይዘሮ መብራት ኣማንን ን10 ተኻረይቲ፣ ወይዘሮ መብራት ዮሃንስን ወይዘሮ ርግኣት ዮሃንስን ንሓሙሽተ ተኻረይቲ፣ ስድራ ቤት ኣቶ ገብረሂወት ዕንዱ ንሰለስተ ተኻረይቲ፣ ተቐመጥቲ ጀርመን ኣቶ ዮሃንስ ወራስን ወይዘሮ ዑቕባ ኣፈወርቅን ድማ ንሽዱሽተ ተኻረይቲ ካብ ሓደ ክሳብ ሽዱሽተ ወርሒ ካብ ክፍሊት ክራይ ነጻ ገይሮምዎም። ኣብ ምምሕዳር ንኡስ ዞባ ኣባሻውል እውን ኣብ ጅዳ እትነብር ወይዘሮ ቅዱሳን በርሀ፣ ኣብ ኣስመራ ዝቕመጡ ወይዘሮ ጸሃይነሽ ኣስገሀይ፣ ጽገ ሮማን ጎይትኦም፣ ሶፍያ ኣሕመድ፣ ጸጋ ወልደገርግሽ፣ ጽገወይኒ ኣርኣያ፣ ሰለሙን በርሀ፣ ስዒድ ሰዓድ፣ ኣስረስ ወልደማርያም፣ ንጉሰ ተኸስተ፣ ሳዕድያ ዓብዱ፣ ወይዘሮ ፍታየ ስብሃቱን ሓደ ስሙ ክጥቀስ ዘይደለየ ዜጋን ን59 ተኻረይቲ ካብ ሓደ ወርሒ ክሳብ ሰለስተ ወርሒ፣ ኣብ ጀርመን እትነብር ወይዘሮ ነብያት ተላ ኣብ ሕምብርቲ ንዘካረየቶም ሰለስተ ተኻረይቲ፣ ነባሪ ዓዲ ሓንስ ቀሺ ተኽላይ ዑቕባስላሰ ድማ ኣብ ማይ ተመናይ ንዝተኻረዩ ሰለስተ ተኻረይቲ ነናይ ክልተ ወርሒ ክራይ ገዛ ሓዲጎምሎም። ወፈያታት ንምስሳን ማዕከን መኸተ ኮቪድ-19 ተበግሶታት ሕድገት ክፍሊት ክራይ ኣባይትን ኣብ ውሽጢ ሃገርን ወጻእን ብዝነብሩ ዜጋታት ይቕጽል ኣሎ። ምሉእ ትሕዝቶኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር። ካብ ኤምባሲታትን ኣብያተ ጽሕፈት ዲፕሎማስያዊ ሚስዮናትን ከምኡውን ሚኒስትሪ ጥዕና ብመሰረት ዝተላእከ ሓበሬታ፣ ሰራሕተኛታት ሚኒስትሪ ጉዳያት ወጻኢ ናይ ሓደ ወርሒ ደሞዞም ብድምር 540,000 ናቕፋ፣ ሰራሕተኛታት ንግዳዊ ባንኪ ኤርትራ ኣብ ርእሲ እቲ ኣቐዲሞም ዘወፈይዎ 50,000 ናቕፋ፣ ተወሳኺ 574,284 ናቕፋ፣ ሰራሕተኛታት በዓል ስልጣን ኣግራብን እንስሳ ዘገዳምን ናይ ወርሒ ደሞዞም ብጠቕላላ 512,414 ናቕፋ፣ ሰራሕተኛታት ኣፍሪካን ኣሰይ ላቦራቶሪስ 8,706 ዶላር ኣሜሪካ፣ ማሕበረ ኮም ደንደን ድማ 10,000 ናቕፋ ኣበርኪቶም። ብተመሳሳሊ፣ ሰለስተ ምምሕዳራት ከባቢ ከተማ ጊንዳዕ ነፍሲ ወከፈን 10,000፣ ብድምር 30,000 ናቕፋ፣ ሰብ ጀራዲን ከባቢ ጊንዳዕ 30,000 ናቕፋ፣ እስላም ኣውቃፍ ንኡስ ዞባ ጊንዳዕ 5,000 ናቕፋ፣ ቤተ ክርስቲያን ኣቡነ ተክለ ሃይማኖት 2,500 ናቕፋ፣ ቤተ ክርስቲያን መድህኔ ዓለም 2,500 ናቕፋ፣ ኣርባሕቲ ናይ ጸባ ከብቲ ንኡስ ዞባ ጊንዳዕ 10,000 ናቕፋ፣ ዝተፈላለያ ትካላት ከተማ ጊንዳዕ 20,000 ናቕፋ፣ ምምሕዳር ከባቢ ደንጎሎ 3,000 ናቕፋ፣ ምምሕዳር ሓውሲ ከተማ ጋሕቴላይ 10,000 ናቕፋ፣ ምምሕዳር ከባቢ ለዓይተን 9,280 ናቕፋ፣ ምምሕዳራት ከባቢ ነፋሲት፣ ዓድ ሹማ፣ እምባትካላን መትከል ኣብየትን ነፍሲ ወከፈን 5,000 ናቕፋ፣ ምምሕዳር ከባቢ ሸባሕ 9,000 ናቕፋ፣ ምምሕዳር ከባቢ ደማስ 6,000 ናቕፋ፣ ምምሕዳር ከባቢ ፍሸይ ምራራ 7,000 ናቕፋ፣ ምምሕዳር ከባቢ ማይ ሓባር 13,000 ናቕፋ፣ ኣባላት ግንባር ሰራሕተኛታት መንግስቲ ድማ 24,280 ናቕፋ ወፍዮም። ብዘይካዚ፣ ኣብ ንኡስ ዞባ ሰገነይቲ፣ ምምሕዳር ከባቢ ብርኪቶ 4,555 ናቕፋ፣ ምምሕዳር ከባቢ ዓዲ ቆንጺ 6,000 ናቕፋ፣ ምምሕዳር ከባቢ ማዕረባ 7,000 ናቕፋ፣ ምምሕዳራት ከባቢ ማይሓ፣ ዓዲ ቀይሕን ዓዲ ጠወሮን፣ ከምኡውን ማሕበር ኣርባሕቲ ናይ ጸባ ከብቲ ሰገነይትን ማሕበር ኣርባሕቲ ንህቢ ኣባሓንን ነፍሲ ወከፎም 5,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። እዚ ከምዚ ኢሉ እንከሎ፣ ኣብ ዓጅማን ሕቡራት ኢማራት ዓረብ ዝርከብ ትካል ፎቶ ፔትሮሊየም ፕሮዳክትስ 50,000 ደርሃም፣ ኣብ ዱባይ ዝቕመጡ ሰለስተ ኤርትራውያን 20,000 ደርሃም፣ ኣብ ሪያድ ደኸል ማሕዱድ ኣብ ዝተባህለ ከባቢ ኣብ ናይ ፈሳሲ ጽዕነት ዝሰርሑ ኤርትራውያን ድማ 10,000 ሪያል ከውፍዩ እንከለዉ፣ ሽዱሽተ ኤርትራውያን ተቐማጦ ሪያድን ከባቢኣን ከም ኣካል ናይቲ ክቡር ኤርትራዊ ባህሊ ምትሕግጋዝ ኣብ ኣባይቶም ንዝነብሩ ተኻረይቲ ካብ ናይ ክልተ ክሳብ ናይ ሰለስተ ወርሒ ክፍሊት ክራይ ሓዲጎምሎም። በዚ መሰረት ወይዘሮ ኤልሳ ዓንደ ሚካኤል ኣብ ቤት ምኻ ኣብ ዝርከብ ቤታ ንዝተኻረያ ክልተ ስድራ ቤታት ነናይ ክልተ ወርሒ፣ ኣቶ ተስፋይ ገብረህይወት ኣብ ማይ ተመናይ እንዳ ሰገን ኣብ ዝርከብ ገዝኡ ንዘለዉ ተኻረይቲ ነናይ ሰለስተ ወርሒ፣ ኣቶ ኢብራሂም ዑመር ኣብ ኣስመራ ከባቢ ቪያ ጅዳ ኣብ ዝርከብ ገዝኡ ንዝነብር ተኻራያይ ናይ ሰለስተ ወርሒ፣ ወይዘሮ ናዝሬት የሴፍ ኣብ ከተማ ድባርባ ኣብ ዝርከብ ቤታ ንዝነብሩ ሰለስተ ተኻረይቲ ካብ ክልተ ክሳብ ሰለስተ ወርሒ፣ ስሙ ክጥቀስ ዘይደለየ ተቐማጢ ኣልኮበር ምብራቕ ስዑድያ ዜጋ ኣብ ኣስመራ ከባቢ ገዛ ኸኒሻ ኣብ ዘሎ ገዝኡ ንዘለዉ ክልተ ተኻረይቲ፣ ከምኡውን ኣብ ከተማ ከረን ከባቢ ከረን ላዕላይ ኣብ ዝርከብ ቤቱ ንዝቕመጣ ክልተ ስድራ ቤታት ነናይ ሰለስተ ወርሒ፣ ኣቶ ዓብዱ ኢብራሂም ድማ ኣብ ሰምበል ብእንዳ ቦንዳ ኣብ ዝፍለጥ ከባቢ ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ ነናይ ክልተ ወርሒ ናይ ክራይ ሕድገት ከም ዝገበሩ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኣብ ከተማ ኣምስተርዳም እትነብር ስድራ ቤት ኣብ ከተማ ኣስመራ ማይ ተመናይ ኣብ ዝርከብ ገዛኣ ንዝነብሩ ኣርባዕተ ተኻረይቲ ነናይ ክልተ ወርሒ፣ ኣብታ ከተማ ዝነብሩ ክልተ ኣሕዋት ድማ ኣብ በለዛ ኣብ ዝርከብ ገዝኦም ንዘለዉ ሰለስተ ተኻረይቲ ነናይ ሰለስተ ወርሒ ክራይ ገዲፎምሎም ኣለዉ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 4.6 ሚልዮን፣ ቁጽሪ ዝሞቱ ድማ ናብ ልዕሊ 308 ሽሕ ከም ዝደየበ ጸብጻባት ጥዕና ሓቢሮም። ኣብ ዝሓለፈ ሳልስቲ ዝለዓለ መጠን ሓድሽ መልከፍቲ ኣብ እተመዝገበላ ዘላ ብራዚል፣ ኣብ ዝሓለፈ 24 ሰዓታት ልዕሊ 15 ሽሕ ተወሰኽቲ ብምምዝጋባ፣ ንኣሜሪካን ሃገራት ኤውሮጳን ስዒባ፣ ብለበዳ ኮሮና ቫይረስ ብኸቢድ ከይትጽሎ ዝነበረ ስግኣት ክውን እናኾነ ይመጽእ ምህላው ተሓቢሩ። ብጠቕላላ ኣብ ብራዚል ቁጽሪ ብኮሮና ቫይረስ ዝተለኽፉ ልዕሊ 220 ሽሕ ክበጽሕ እንከሎ፣ ልዕሊ 15 ሽሕ ድማ ሞይቶም ኣለዉ። ኣብ ሩስያ እውን ኣብ ዝሓለፈ 24 ሰዓታት ተወሳኺ ልዕሊ 10,500 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ኣስታት 263 ሽሕ ተጸጋጊዑ ኣሎ። ኣብ ኣሜሪካ ድማ ኣብ ዝሓለፈ 24 ሰዓታት ልዕሊ 26 ሽሕ ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ኣስታት 1.5 ሚልዮን፣ ቁጽሪ ዝሞቱ ድማ ናብ ልዕሊ 88 ሽሕ ዓሪጉ ኣሎ። ብዘይካዚ፣ ኣብታ ካብ ዝመጽእ ሰሙን ጸኒዑ ዝጸንሐ እገዳታት ንምፍዃስ ወጢና ዘላ ህንዲ፣ ቁጽሪ ሓድሽ መልከፍትን ሞትን ኣብ ዝሓለፈ 24 ሰዓታት ብምዝያዱ፣ ቁጽሪ ጠቕላላ ብኮሮና ቫይረስ ዝተለኽፉ ናብ ኣስታት 86 ሽሕ፣ ናይ ዝሞቱ ድማ ናብ ልዕሊ 2,700 ክብ ከም ዝበለ ተቓሊሑ። እዚ ከምዚ ኢሉ እንከሎ፣ መንግስቲ ኢጣልያ ለበዳ ኮሮና ቫይረስ ንምቁጽጻር ኣተኣታትይዎ ዘሎ ናይ ምንቅስቓስ እገዳታት ካብ ቀዳማይ ሰሙን ናይ ዝመጽእ ወርሒ ሰነ ከልዕሎ ምዃኑ ብ15 ጉንበት ኣፍሊጡ። እቲ ስጉምቲ ኣካል ናይቲ ቁጠባ ንምብርባር ዝውሰድ ዘሎ ስጉምትታት ምዃኑ ዝገለጸ መንግስቲ ኢጣልያ፣ ዜጋታት ፖሊሲ ማሕበራዊ ምርሕሓቕ ብጥብቂ ከተግብሩ ከም ዝግደዱ ኣነጺሩ ኣሎ። ሩስያን ቻይናን ኣብ ልዕሊ ኢራን ጸኒዑ ዘሎ ናይ ኣጽዋር እገዳ ንምንዋሕ ዝውሰድ ስጉምቲ ንኑክሌሳዊ ቅልውላው እታ ሃገር መሊሱ ከጋድዶ ከም ዝኽእል ኣጠንቂቐን። እተን ሃገራት ነዚ መጠንቀቕታ እዚ ዝሃባ፣ ኣሜሪካ እቲ እገዳ ክናዋሕ ናብ ባይቶ ጸጥታ ሕቡራት ሃገራት ድሕሪ ዘቕረበቶ ጻውዒት እዩ። ብመሰረት ኣብ 2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ፣ ኣብ ልዕሊ ኢራን ጸኒዑ ዘሎ ናይ ኣጽዋር እገዳ ዝመጽእ ወርሒ ጥቅምቲ ከብቅዕ እዩ። እንተኾነ ግና፣ ኣብ 2018 ካብቲ ኑክሌሳዊ ስምምዕ ዝሰሓበት ኣሜሪካ፣ ስግኣት ኢራን ከም ዘሻቐላ ብምሕባር፣ እቲ እገዳ ክናዋሕ ክትጽውዕ ጸኒሓ ኣላ። ምንዋሕ እቲ እገዳ ኣብ መንጎ ኢራንን ኣሜሪካን ንዘሎ ዲፕሎማስያውን ወተሃደራውን ዘይምቅዳው መሊሱ ከዕርጎ ከም ዝኽእል እየን ሩስያን ቻይናን ዝሕብራ ዘለዋ። ሩስያን ቻይናን ኣብ ኑክሌሳዊ ስምምዕ ኢራን ካብ ዝኸተማን እቲ ስምምዕ ክወሓስ ዝጽዕራ ዘለዋን ሃገራት እየን። እቲ ስምምዕ ኢራን ኑክሌሳዊ መደባታ ክተጉድሎ፣ ኣምሳያኡ ድማ ኣብ ልዕሊኣ ጸኒዑ ዘሎ እገዳ ክለዓል ዝብል እዩ ነይሩ። ኣብ መፋርቕ 2018 ካብቲ ስምምዕ ዝወጸት ኣሜሪካ ግና ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ጸኒሓ ኣላ። ቅልውላው ኣፍጋኒስታን ኣብ መንጎ ምምሕዳር ፕረዚደንት ትራምፕን ዕጡቕ ሓይሊ ጣሊባንን ድሕሪ ዝተኸተመ ስምምዕ ሰላም መኸተምታ ክረክብ ዝነበረ ተስፋ ቅሂሙ ከም ዘሎ ኣብ ዝግለጸሉ ዘሎ፣ ምምሕዳር ፕረዚደንት ትራምፕ ብመሰረት እቲ ስምምዕ ሰራዊቱ ካብ ኣፍጋኒስታን ናይ ምስሓብ መስርሕ ኣብቲ ዝተወጠነሉ እዋን ክትግበር ምዃኑ ሓቢሩ። ብመሰረት ሰብ መዚ ምክልኻል ኣሜሪካ፣ ኣብ ኣፍጋኒስታን ዓስኪሩ ዝርከብ ሰራዊት ካብ መፋርቕ ዝመጽእ ወርሒ ሓምለ ናብ 8600 ክጎድል ምዃኑ፣ ኣብታ ሃገር ንዝደኮኖ ሓሙሽተ መዓስከራት ድማ ንሰራዊት መንግስቲ ኣፍጋኒስታን ከረክቦ ምዃኑ ኣፍሊጦም ኣለዉ። እንተኾነ ግን፣ ብመሰረት እቲ ኣብ ዝሓለፈ ወርሒ ለካቲት ዝተበጽሐ ስምምዕ፣ ኣብ መንጎ መንግስቲ ኣፍጋኒስታንን ጣሊባንን ክካየድ ዝግብኦ ዝርርብ ሰላም ዛጊት ብዘይምብግጋሱ፣ ከምኡውን ጣሊባን እሱራት ንምልቃቕን መጥቃዕትታት ንምጉዳልን ዝኣተዎ መብጽዓታት ብዘይምትግባሩ፣ እዚ ብመንግስቲ ኣሜሪካ ክውሰድ ተወጢኑ ዘሎ ምስሓብ ሰራዊት፣ ነታ ሃገር ኣብ ተወሳኺ ቅልውላው ከየእትዋ ከም ዘስግእ ምስቲ ከባቢ ቅርበት ዘለዎም ተንተንቲ ይገልጹ። መንግስቲ ኣፍጋኒስታን ኣብ ሃገሩ ዝንቀሳቐሱ ሽበራውያን ሓይልታት ንምድምሳስ መጠነ ሰፊሕ ወተሃደራዊ ወፍሪ ከካይድ ምዃኑ ኣብ ምጅማር እዚ ሰሙን ድሕሪ ምግላጹ፣ ወተሃደራዊ ቅልውላው ኣፍጋኒስታን ናብ ተኣፋፊ ኣንፈት ኣምሪሑ ምህላዉ እዩ ዝሕበር። ፕረዚደንት ኣሽራፍ ቓኒ ንዝሃቦ ትእዛዝ ኣትሪሩ ዝተቓወመ ዕጡቕ ሓይሊ ጣሊባን ብወገኑ፣ ከም መልሰ ግብሪ ናይቲ ብመንግስቲ ኣፍጋኒስታን ዝተበገሰ ሓድሽ ወተሃደራዊ ወፍሪ፣ ኣብ ልዕሊ ዕላማታት ሰራዊት መንግስቲ ዘካይዶ መጥቃዕትታት ከም ዘዛይዶ እዩ ሓቢሩ ዘሎ። በዚ ድማ ጸጥታዊ ኩነታት ኣፍጋኒስታን ኣብ ዝመጽእ ኣዋርሕ ዝኸፍእ ኣንፈት ክሕዝ ከም ዝኽእል ጸጥታውያን ምንጭታት ይእምቱ ኣለዉ። ኣሜሪካ ብ14 ጉንበት ናብ ማያት ደሴት ታይዋን መርከብ ውግእ ብምልኣኻ ምስ ቻይና ዝጸንሓ ዲፕሎማስያዊ ዘይምቅዳው ከይሽሕክር ተሰጊኡ። ቻይና ብዛዕባ እቲ ጉዳይ ዛጊት ዝኾነ መግለጺ እኳ እንተዘይሃበት፣ ብትሪ ክትቃወሞ ከም እትኽእል ግና ይእመት። ኣሜሪካን ደሴት ታይዋንን ዕላማ እዛ ሚሳይል ክዋደደላ ዝኽእል መርከብ ክልተኣዊ ወተሃደራዊ ዝምድና ካብ ምድንፋዕ ሓሊፉ ካልእ ተልእኾ ከም ዘይብላ እየን ዝገልጻ ዘለዋ። ኣሜሪካ ናብቲ ከባቢ መርከብ ውግእ ከተንቀሳቕስ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ቻይና ክትቃወም ምጽናሓ የረድኡ። ኣሜሪካ ካብ 2010 ንደሓር ጥራይ ንደሴት ታይዋን ኣስታት 15 ቢልዮን ዶላር ዝዋግኡ ኣጽዋር ከም ዝሸጠትላ እዩ ዝግለጽ። ናይ መወዳእታ ዜና። መንነቶም ዘይተፈልጠ ዕጡቓት ብ14 ጉንበት ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ብዘካየድዎ መጥቃዕትታት ዓሰርተታት ሰላማውያን ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ሓቢሩ። ሓላፍነት ናይዚ ኣብ ኣውራጃ ኪቩ ዝተፈጸመ መጥቃዕቲ ዝወሰደ ወገን እኳ እንተዘየለ፣ ኣብ ዶባት ዴሞክራሲያዊት ሪፓብሊክ ኮንጎን ኡጋንዳን ዝንቀሳቐሱ ዕጡቓት ክኾኑ ከም ዝኽእሉ ግምታት ኣሎ። ካብ ወርሒ ሕዳር 2019 ኣብቲ ከባቢ ብዝተፈጸመ መጥቃዕትታት ኣስታት 400 ሰባት ከም እተቐትሉ ጸብጻባት ይገልጹ። ኣብ ዴሞክራሲያዊት ሪፓብሊክ ኮንጎ ጸጥታ ንምውሓስ ብዝብል ምኽንያት ገዚፍ ዓቃብ ሰላም ሰራዊት ሕቡራት ሃገራት ተዋፊሩ እኳ እንተሎ፣ ዛጊት ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይሕብሩ። ኣብታ ሃገር ብዝካየድ ተደጋጋሚ ሽበራዊ መጥቃዕትታት ጸጥታዊ ቅልውላው ናብ ዝለዓለ ጥርዙ ዓሪጉ ከም ዘሎ ይግለጽ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ዝተረፉ መደባት ኤሪ ቲቪ ክትከታተሉ ይዕድም። ብወገነይ ብሩኽ መዓልቲ።